ناي لومي مصنعتنا كمتي نفس وكفكم كتزاربوا تصنحكم كاب يوحنس وانجيل معراف 10 شعات كاب قصر 1 كسا 10 سلستيو كاب قصر 1 كسا 5 كنببيمو شعو نابتي حساب كاتوي مالتي كمزي يبل يسوس إذا تزاريبو عينتو ناب سماي قواحا بيلو بلا وابو حجي تاقيزي بسيحا نزوم زحاب كايو كلاتهم نايزل عالم هيوت من انتخبهم سي نود خاب لعلسقا زبالا ملكيه بكايو يخامو نسو من انتخا خبركاس نود خا أخبرو أملاق حق إن السخابين خاموهان كان نتزل كايو يسوس كريستوس كفلتو نايزل عالم هيوت زي آيا أنا نتخ قبرو زحاب كان نقبر فتسيمة أم مدري أخبر كوخا وابوي حجد ما بتي عالم كي تفترت أباخا زنبرني كبري أباخا أخبرني بل إذا غفلزي كم معرف أسر شديش تزقط على غفلي معرف أسر شو عاتق جمر كلن تايلي زي جمر يسوس إذا تزاريبو عينتو ناب سماي قاح عبيلو بلا إليو بقطتها نابتي يسوس زبلو زحلف إتي يسوس إذا تزاريبو زبل قال نتخلو يسوس أقدمو تزاربو قال زملكلت قالي آمين كم تقول لك زي نبلو إزي يسوس إزي تزاريبو عينتو ناب سماي قاح بيلو زبل قال مولو حساب أيكونن أقدمو زي تزاربو نجر كم زلو زملاخت قالي آمين ويتا يسوس قدمنا معرف 10 شعات محلافو أمودا ثاني معرف 10 شديشته نتوم بآخا آمين نالونا زبلو دك أمزامرتو كلاتهم حديقومو ننبينوم نناب سفرهم كم ززرو نعو نبينو زحد قولو جيزي كم زمتقد أبوغنا مسؤو خمز خونه بينو خمزي كونه مستزاربهم حدا أقداسي نفس وكفنا كنتقروا لزقبا نتري أب قدر 33 تزاريبو مالو علىهم دوم ساي قويتا أمراف 10 شديشته قدر 33 نتوم شجر مكرا سدت مسمس حديقومو ننبينوم نناب سفرهم ززرو دك أمزامرتون تايلوهم نيرو أباي سلام ما أنت تراقبو إزي نجركم أب عالم سبب لكم جناخ أجهم أنا نعلم سعريا إلو تصفهم زحدث كاب تصفهم أورات زت أنا نقال تزاريبهم نيرو ويتا يسوس نزل مستزاربي من بقر نابزنا لهم الناس نعو نعم عرف 10 شعات ساجيرو زجر ماكم يو أنا نزل عرف زي كدالو أب كسن مس جمركو قدمنا عرف 10 شعات محلافيسي تملي سنزق المسنببكو أباي سلام أنت تراقبو إزي نجركم عب عالم سبب لكم جناخ أجهم أنا نعلم سعريا زبل قال أبو خمسة أن حجيرون نجزابير مسكن آمين قدمنا أبتنا يلوم من محلافنا بزعبا زقال قرب تزاريبي خحلف دس بلني آمين قويتها يسوس أم عرف 10 شديشته كاب قصري 31 كسا 33 كلت عقد السنة بتاتيو ندك أمزامرت تزاريبهم تبو غيركم سمعوني قدسان اكزيابير كونه إلوينا بزقال زماليسونا زلو كونه إلوينا أي ماليسون زلو رقص أنيا يدما بزقال غيرو ززاربنا سبات ألو اتي بقدام الناس تزاربهم نجر زحزن زغوهي مانم كسمعو زيدلي جن كأز خون نجري تبقدام النت يسوس كريستوس كاب قدر 31 33 تزاربهم نزي أب قدر 31 كلتن رخوينا يسوس انتاي لهم نيرو يسوس كحجدو آمينكم إنه كلاتكم ننبينكم نناب سفراكم تزرولو نبيني ونتحد قولو جزيت متسالا دروكوا متسيا جناخه أبوي مسايمو بيني سي أيكون كن زبل قالي تبقى قدام نستزاربو نزي زربا ما نمك سمعو زدلي يلبون حق إيدا قدسان كتألمني خا كتقدفني خا قال زبل قال كسمع زدلي أماني يلا قويتا يسوس نزق التراي تزاريبوهم نام معرف 10 شعات انت زسقر نيرو دك أمزامرتو ناب يسوس ناي مملاس قص يسوس ناي مرعي أقمي أي مرخبون نيرهم حق إيدا قدسان كندي اللهم تسمامعو بز حساب قويتا يسوس كريستوس كمزت ألمو كمز خحدوو كمز قديفومو خمز حدقوت أنت إنمو خمز خدو تراي تزاريبو تأو تزبل نيروسي قص
ኢየሱስ ንምርአይ አቅም አይምረኸቡን ናብ ኢየሱስ ናይ ምምላስ ኃይሊ አይምረኸቡን ምክንያቱም እቲ ካብ አፍ ኢየሱስ ዝሰምዕዎ ቃል ሃሌሉያ ዘብል ዘይኮነስ ዘጉሂ ቃል ስለዝኾነ ማለት እዩ ጎይታ ግን ኩላቶም ነንበይኖም ነናብ ስፍሮኦም ከም ዝዝረቡ ማለት ፋሕ ከም ዝብሉ ንበይኑ ዝሓድግሉ ግዜ ከም ዝመጽ ዋላኳ ኩሎም ሓዲጎም እንተኸዱ አቦ ግን ምስኡ ከም ዘሎ በይኑ ከም ዘይኮነ ምስተዛረቦም ቃል እንታይ እንደሕሪልና አባይ ሰላም ምእንተ ትረኽቡ እዚ ነገርኩኹም አብ ዓለም ጸበባ ኣለኩም ግናኸ አጀኹም አነ ንዓለም ሲዒረያ ኢሉ መለሰሎም ይብለና አነ ሎም መዓልቲ ተስምሩላ ደሊ ዘለኹ ስቕልኩም ክትሓልፍዋ ዘይደለኹ ቃል እንታይ እንደሕሪልኩምኒ አባይ ሰላም ምእንተ ትረኽቡ እዚ ነገርኩኹም ትብል ቃል አሜን ዶ ሰላሙም ዝተሐለወ ካብቲ ዝነገሮም ቃል ዝተለዓለ እግዚአብሔር ይመስገን ሰላሙም ክህለው ዝገበረ እቲ አቀዲሙ ዝነገሮም ቃል እግዚአብሔር ስሙ ብሩክ ይሁን አባይ ሰላም ምንተ ትረኽቡ እዚ ነገርኩኹም ማለት እንታይ ማለት እዩ ኢየሱስ በዚ ቃል ገይሩ እንታይ ዓይነት መልእኽቲ እዩ ነቶም ሰማዓቱ ከመሓላልፈሎም ደሊ ዘሎ ኢልና ክንሓትት ኣዝያ ገዳሲ እዚ ቃል እዚ ከም ዝነብቦ ዘለና ኣብ ምስጢር ዝሓዘ ቃል ጎይታ እንታይ ኢሉ አባይ ሰላም ምንተ ትረኽቡ እዚ ነገርኩኹም ኢሉ እታ አባይ ትብል ቃል ኩላህና ክነስምረላ ኣዝዩ ሰናይ እታ አባይ ትብል ቃል ሓባሪት ቃል ያ አሜን እንድሕር ጎይታ ኢየሱስ አባይ ሰላም ምእንተ ክትረኽቡ ኢሉና ሰላም ኣብ ካልእ ኣማንም ኣምንም ክንረኽባ ኣይንኽእልና ማለት እዩ አሜን ዶ ቅዱሳን ሓደ ካብቲ ናይ ጎይታ ስም እንታይ እንድሕር ኢና መስፍን ሰላም እዩ አሜን ኣብ ትንቢት ኢሳይያስ ምዕራፍ 9 ቁጥር 6 ብዛዕባ ኢየሱስ ክዛረብ ከሎ እንታይ ይብል ሕፃን ተወሊዱና ወዲ ተዋሂቡና ሞት ግዛአቱ አመንኩቡ እዩ ስሙውን ግሩም መካር ብርቱ አምላኽ አቦ ዘልዓለም መስፍን ሰላም ክስመዩ ይብል አሜን ጎይታን በአርሱቅሊ ኮነን አባይ ሰላም ምእንተ ክትረኽቡ ዝብሎም ዘሎ ንሱ መስፍን ሰላም ስለዝኾነ ሰላም ኣብ ካልእ ኣማንም ስለዘይትርከብ እዩ አባይ ሰላም ምእንተ ክትረኽቡ እዚ ነገርኩኹም ዝብሎም ዘሎ ጽቡቅ ጌርኩም ስምዑኒ ካልእ ጎይታ ኢየሱስ አባይ ሰላም ምእንተ ክትረኽቡ ምስበለ ቀጽሉ እንታይ ኢሉዎም እንድሕሪልኩምኒ እዚ ነገርኩኹም ኢሎም አነ ብዛዕባ ዝቃል ያስሚረ ክዛረብ ደሊ ዘለኹ አባይ ሰላም ምእንተ ክትረኽቡ ኢሉ እንታይ ኢሉ እዚ ነገርኩኹም ኢሎም እቲ እዚ ነገርኩኹም ዝብል ቃል ዘመሓላልፈልና ኣብ መልእኽትሎ አባይ ሰላም ምእንተ ክትረኽቡ እዚ ነገርኩኹም ዝብል ቃል ዘመሓላልፈልና መልእኽትን በአር እቲ ናይ ኢየሱስ ሰላም ኣብቲ ንሱ ዝህበና ቃል ከም ዘሎ እዩ አሜን ዶ አረስ ተረድኦ ሰባሎ ሓደ ሰብዶ ጎይታ ኢየሱስ አቀዲሙ ኩላቶም ነንበይኖም ነናብ ስፍሮኦም ከም ዝዝረው ንበይኑን ከም ዝሓድግዎ እንተ ዘይዛረብ ነይሩ ኣብ ህይወት ደቀ መዛሙርቱ እቲ ዝገበርዎ ነገር ዘይውፃእ ጣዕሳሙ ኾነ ነይሩ ጎይታ አቀዲሙ ክሕድዎ ምዃኑ አቀዲሙ ከም ገዲፎሞ ከም ዝሓድግዎ ነናብ ቤቶም ከም ዝዝረው አቀዲሙ ተዘይነግሮም ነይሩ እቲ ዝገበርዎ ግብሪ ኣብ ህይወቶም ዘይወፅእ ጣዕሳሙ ኾነ ነይሩ ዘመኖም ሙሉ بحزن مود ونيرو رفت زبحال أي محلهم نيرو مونياتهم زوم سبات نسلست عامة فرقان كاب يسوس كي تفلي يستقعزو يسوس نفولي إعلامة زحاريهم حيل أملاخ استلمامدو سباتيو أمين دو قويتاقن اتقاب هيوتهم كفتسام بقد زخونة ناي قويتا قال مستفتسام متان سلامهم زتحلو وغخون قويتا نتزفتسام نگر أقدمو هاي تفتسام خلوخ نگرم كلو نري إكزابيري مسكن إذا خلو زنقركم زلغو سلمنتاي اندحريلكمني ناي قويتا سلام عبقالو كم زلو عبقالو كم نرهبو كنقركم سلزدلخو إكزابير سمو يبارك دك أمزامورتو كبت زحلفز أبزحلف سمزرعنا يو كبت زسمعو نقر استلعاليو لبوم قوحي ملينيرو قويتا أب قصر سلسان سلستان دمان تايلوهم عباي سلام انتو خطرخبو إذا نقركوهم يلوهم كبرن شمو يخون ترقاقي إنا صبوك غيركم سمعونا قدسان منفس قدس كوني لي مليسوني نعي ترقاقي إنا كأسينا خد ملالس زقابرنا اتنا يابو تسفايو آمين دو يسوس سلام كوينو النمبر شقر سلازي الله مكرا سلازي الله سببا سلازي بالناي كونان ترقاقي إنا نبرزولنا كم تي يسوس زبالو اتعاقدي مزحابنا قال ايو سلامنا كم زهلو غيرو
يبلو خبرن الشمو يخون آمين دو تمالي حدا قال قويتا نعيه بني نحانت قولعات قلينا اللاسي لحر قويتا مسفوسا مستنكفا مستناقفتسي قويتاس اوتوماتيكالي خطقام الله جميرو اوتوماتيكالي سماي تغفيتو نيسوس نملأختو كل غطري جميرا اكزابير سمو يبارك انا كابتس تزاربتن حدا زحابتن تقسي انتايلاتن مسيلكم ابتنبيت إساس ابتنبيت إرمياس إسراء أسرت حدا زلو قال هيباتني إذا قويتا قدمو زبن قالي اكزابير سمو يبارك انتايلو هيبون مسيلكم جناخه اكزابير كم حيال جغنا مسايو سلازي توم سغوكتي تعنقيفوم يودقو زكالومن يلوم بطبب سلازي غبرو ازيوم كحانكيوم نوروم دما نحوارو اي كريستيان يلو اكزابير انتايلوني اقدمو بتا نيشتي بلاتينا قلعه بقى كساددو خايم جن نعخاي كونون زساددو خا نعيوم زساددوني اذا قال جن يلاتني نغوك تسخلخا اوجو جناخ اكزابير كم حيال جغنا مسلمونيو إلكا أوج إكزابير مساي كاب كونه من يزقامن إلكا أوج إكزابير بزجيرو زمركا بزجيرو بق مستراتو قلت إلكا جمري لاتن آمين إلى إكزابير المسكن أنت أخب لكم دليل إكزابير قدم نجارات مخوانهم أنت يزقبر اندهر إلنا قالوا يقدموا زلا أنت يزبل قال أملا قالوا لي إخو أحويهم كيزبل كابت إفقات جماد حنوم يزبل مش إكزابير سمي بارك أبز قويتا يسوس كريستوس أباي سلام من أنت خطرخو إزي نجركخو مالت إزي أنتاي نجيرو من نغنا حتى تعلنا مين دو أنتاي يو قويتا يسوس كريستوس ندك أمازامرتو نجيرو من دحر إلنا كتحادمو يخوم كم زي تفلتوني كم زا مساي زي بلاعخوم كم زا مساي زي ستخوم كم زا مساي سلسة عمتن فرعان زي تقو عاسكم سي اتا انكرت اوان كتمتسخولا اتا فتاني تمعالتت متسخولا فح كتب ليخوم عنقن عيدنقني عنقن عيقرمني مغنياتهم ازي بقدس لزخون نقر already اقدي مثل زفلتكو انا سرپرايز ايكوني نسخاتكم سرپرايز ايتخونو سلامكم زتحلو يخوني لهم اكزابير يمسكن امين قديفكم نيلا يكوريني لو اكزابير يمسكن مثل زي بالكم يخوم دو كتبلو زي كالكم منبر دو كتبلو لي زي دلخوم ايكونن يزبلهم زلو يسوس كريستوس قويتاي امين سلازي ترقوم زي أباي سلام انت تراهبو إذن نقركم زبل قال انتايو اندحر إلنا بأي كتتعامامنو بقالي كتأمنو مالتي آمين اتقند مغنيات قويتا كيكونا خولو بزعبات الزخون كله حدا بحدا استزارب سلام انتايو اندحر إلنا حدا نزي نقر دلوات كخونو خون خولو بخالعي درجة دما ماننت ناتو خفلتو بقوك امنون كتأمامنون سلامهم زتحلو خون متان اكزابير مسكن سلام انتاي مسلكم اكزابير أقدمو خيكونا خولو بزعباتي زخون أبي وطنا زخون زنقرنا متان كاين دنا أكوي متان كاين قرم متان كاين فرح متان كاين جاجو أكوي إكزابير مسكت آمين دو حدا نقر تبو غيركم قدسان سمعني حدا نقر بزعبو فلتنا تسانيحنان كيف فلتنا تسانيحنان بدنقت أبي وطنا زخونو نقرات وطئتهم معرى يكونن حق إيدا قدسان معرى دي وطئتهم تدالي خالو فلتكا تسانيحخا زخونن كيف فلتكا سرپرايز زخون نقرات وطئتهم حدا يكونن تدالي خالو تسانحكا نقر بخلو سنة أمراوي أكالاوي تدالي خالو سلة تسانح أبهي وطكا كمتي كي تدالي خالو تسانحكا نقر تي تسألواسي معرى يكونن إكزابير سمي بارك مغنياتهم أقدمو بخلو دلو كوين كاسلة تسانح منم تي تسألواس بزوح يكون كي تدالي خان دحر تسانحكا قن تسألوا يعبي مالتي كل ساعة تي كي تدالي خالو بدنغ زخون نقريو أبهي وطكا أبي تسألوا زلو بزوح جيزي تصبو غيركم سمعني بزوح تربشكم كتكون تلو تخوليكم لو معلتي بزوح تتشنقكم كتكونوا تخوليكم أنا نقرأكم الله بزوح جيزي نسلامنا كابزوسدو نقرات حدا زوم كيتدالنا لهم أبهيوتنا زغطمونا نقرات يوم حق إيدا قدسان بدنغت زخصتو نقرات بدنغت زمتو أبهيوتنا نقرات كيتدالنا لهم زخونو نقرات يوم نسلامنا ززربو نسلامنا زربشو
كم كريستيانات بخلو نخلو نجر دلوقت كنكون يزقبقنا آمين دو تدالينا زي مسنحنا وتسيتيو اتناي مبزحتنا سلام زرق ربوشات نخون بفرحات زتمل هيوت نمرح ويتا خميلن ربوش تخون هدأت زي بلو نابرات تنبر بفرحات تمل نابرات تنبر سلام زي بالكات تنبرسي تدالي خاز ناي زي مسنح وتسيتيو نتك زابير أقدمو زل أخلكاك قال جنزبكاك زي مقباري زابير كزاربكا خلو زي مسمع وتسيتيو كم سعبت خريستوس ببزوح كنحلف تخلوتات كم زلو فليتنا نزي نجر زي رأسنا خندالو أزي أقداسي تدالي زي أنا حسب ترايو كساموت أمون زخون قدسان فتوات الأوا الساعة حكي تكساموت أمونات نيموخانوم ميستر انتايو إلنا كنتسن أخولنا اتمالسي زخوننا حد نجر ترايو نفسو كفوم نسقوم زموتو أبزا مدري غاشان متعانيتاتن كم زخونو بقى مفلات أمن كم غاشان متعانيتاتن ينبرو بمنباروم يوم بقى نهيوتهم بقى كم منهم زي قصاروا እግዚአብሔር ስሙ ይባረክ ነህና አብ ህይወትና ብዙህ ዝውጥጡና ነገራት አለው ሐቀደ ቅዱሳን ብዙህ ኮይና ንውጥጥ ናብራ ይውጥጠና ደቅና ይውጥጡና ስራህ ይውጥጠና ዘይውጥጠና ነገር የለ ክሳ ነቶም ንድሕሪ ዝጎቱና አግማዳ ዘይበንጥስናዮም ክሳ አሞት እሙናት ክንከውን ከጸግመናዩ ኩሉ ነቲ እንጭልደቀሉ ጽቡቅ ገርኩም ስምዕኒ ሎሚ በጭንቀት አሟጥር ዘለኹም ትጭነቁ ዘለኹም ጎይታን አሁም ኢዙ ዛረብ ዘሎ በሰዓት እዚ ኩሉ نتنقلو ويزچنقنا ነገራት እንደሕሪ ሓደ በሓደ ፈትሽናዮ ምንም ምስትና ኢየሱስ ቢዝነስ ዘተሓዝ ነገር የብሉን አነ እዚ በድፍረት ክነግረኩም በድፍረት አፈይ መልእክ ነግረኩም እዚ ትጭነቁሉ ዘለኹም እዚ ሰላምኩም ሲኢንኩም ሉ ዘለኹም ነገር እንደሕር ኮፍልኩም እዚ ዘጨንቀን ዘሎ ነገር እንታይ ይልኩም ተትምርምሩ ምስና ኢየሱስ ክርስቶስ ቢዝነስ ዘተሓዝ ነገር የብሉን ብዛዕባ መንግስት አምላኽ አይኮንኩም ትጭነቁ ዘለኹም ዘጨነቀኩም ዘሎ ናይ መንግስት አምላኽ ጉዳይ ናይ ቤተ ክርስቲያን ጉዳይ ናይቶም ዘይዳሓኑ ጉዳይ አይኮነ ናይ ምድሪ ነገር ይዘጨነቀና ዘሎ ናትናን ጉዳዩ ድቃስ ከሊእና ዘሎ ናይ ጎይታ ነገር ሚዛን እንተ ዘይደፊኡ ጽቡቃት ናይ ጎይታ ነገር ሚዛኑ እንተ ዘይደፊኡ አሕዋተይ ሓዊ ኣብ ህይወትና ምስመጸ ካብቶም ዘልሓጥሓጥ እንብል ሰባት ኢና ንኸውን ስለዚ እስከ ሎሚ ሰላም ሲኢናሎም ዘሎና ነገራት ሓደ በሓደ ንመርምሮ እንጭነቀሎም ወይ ዘጨነቁና ነገራት እስከ ንፈትሾ መልስ ዘይብሎም ዲዮም ኮይኖም ዋላስ አነ ንስኻትኩምኒና ናብቲ ዘሓበና ናይ ተስፋ ቃል መቅላብ ሲኢና ዘለና መልስ ዘይብሉ ሕቶ የለ ስምዑን እንዶ መስፍን ሰላም ዝኾነ አምላኽ ሒዝና ሰላም ክንስእን ናቱ ፍቃድ አይኮነን መስፍን ሰላም ዝኾነ አምላኽ ሒዝናሲ ሰላም ክንስእን ናቱ ፍቃድ አይኮነን እቲ ጸገም ዘሎ አባናይ ስለዚ ሎሚ ተረቢሽኩም ዘለኹም ሰላምኩም ተዘሪጉ ዘሎ ህድእ በሉሞ ነቲ ጎይታ አቀዲሙ ንልብኹም ተዛረበኩም ዘክርዎ ንዑ አሰላስልዎ ሽዑ ሰላምኩም ክምለስ ኮሎ ትሪ ጎይታ አቀዲሙ ዝነግረና በአር አብትስ ተዛረበና ቃል መታን ክንጸንዕ ንዑ አጽኒዕና ክንሕዝ ናይ ክርስቶስ ሰላም እንበአር አብ ቃሉ ይዘሎ አሜን አሜን ጎይታ ኢየሱስ ክርስቶስ አቀዲሙ ዝነግረና አብትስ ተዛረበና ቃል መታን ክንጸንዕ ንዑ አጽኒዕና ክንሕዝ ስለዚ ናይ ጎይታ ናይ ክርስቶስ ሰላም እንበአር አብ ቃሉ ይዘሎ ቃሉ ማለት ድማ ኢየሱስ ማለት ስለዚ ንሰላም አብ ካል አምንም አይንለያ ሰላም ክርስቶስ ሰላም አብ ቃል ክርስቶስ ይዘሎ ኢየሱስ ክርስቶስ ጎይታ ነዚ ዝመስል ማዓዲ ነዚ ዝመስል حساب ከካፈልኩም ናብዝ ናይ ሎሚ እንተ ዘሐልፍ ነይር መንፈስ ቅዱስ ናይ ምስተሐጎሰን ነይር ስለዚ ብዛዕባቲ ናይ ዘሐለፈ ሰሙን ብዙሕ ከይተዛረብናሉ ዘሐለፍና ምዕራፍ 33 ቁጥር 33 ክዛረበኩም ጸኒሕ ማለት ናብዝ ናይ ሎሚ ማዓልቲ ክንሐልፊና ካብ ቁጥር 1 ሳብ 5 ደግሜ ከንበበሞ ከቀጽለ ማለት ኢየሱስ ጎይታይ ገለ ነገር ተሪፍልኩም ከሆን ተስፋ ገበት ኢየሱስ እዚ ተዛሪቡ ዒንቱ ናብ ሰማይ ቋሕ አቢሉ በለ ወአቦ ሕጂ ታጊዜ በጽሓ ነቶም ዘሐብካዮም ኩላቶም ናይ ዘለዓለም ህይወት ምእንቲ ኽቦም ሲን ወድኻ ብለዕሊ ስጋ ዘበለ ምልኪ ሂብካያኻሞ ንሱ ምእንቲ ኸኽብረካስ ንወድኻ ኽብሮ አምላኽ ሓቂ ንስኻ በይንኻ ምዃንካን ነቲ ዝለኣካዮ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ አነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ወአቦይ ሕጂ ድማ በታ ዓለም ከይተፈጥረት አባኻ ዝነበረኒ ክብሪ አኽብረኒ ኢሉ መኒ ዝብል ዘሎ ጎይታ ኢየሱስ
ጎይታ ኢየሱስ ኣብዚ ኣንቱ ናብ ሰማይ ገጹ ቋሓቢሉ ምስ ኣቦ ክዘራረብ ኮሎ ኢና ንርኢ ዘለና ጎይታ ኢየሱስ ቅድሚ ብዛዕባ ደቀ መዛሙርቱ ምጽላዩ ብዛዕባ ኣቀዲሙ ጸልዩ ኢዮብ አንቶይ ከፋፊሉና ኣሎ እዚ ክፍል እዚ ናይ ጎይታ ኢየሱስ ክርስቶስ ጸሎት ከም ዝበሃል እቲ ቀዳማይ ጸሎት ብዛዕባኡ ከም ጸልየ ካልኣይ ጸሎት ድማ ብዛዕባ ደቀ መዛሙርቱ ከም ጸልየ ሳልሳይ ጸሎት ድማ ብዛዕባቶም ደቀ መዛሙርቱ መስኪሮም ዘምጽዎ ማለት ብዛዕባና ብዛዕባይን ብዛዕባኻትኩምን ከም ዝጸልየዩ ኢዮብ አንቶይ ኣስሚሩ ዛረበና ነይሩ ኢየሱስ ክርስቶስ ጎይታይ ኣብዚ ጎይታ ኢየሱስ ክርስቶስ ኣብዚ ከምቦ ጸናሕኩ ብዛዕባኡ ክጽልይ ኮሎ ኢና ንርኢ ኢየሱስ ብዛዕባ ገዛርሱ ክጽልይ ኮሎ እንታይሉ የዒንቱ ናብ ሰማይ ቋሓቢሉ ማለት ናብቲ ሰማይን ምድርን ዝፈጠረ እግዚአብሔር ቋሓቢሉ ናብቲ ኩሉ ዝኽእል አምላኽ ቋሓቢሉ አሜን ናብቲ ኤልሻዳይ ዝኾነ አምላኽ ቋሓቢሉ ወአቦይ እታ ግዜ በጽሓ ነቶም ዝሓብካዮም ኩላቶም ናይ ዘለዓለም ህይወት ምእንቲ ክቦምሲ ንወድኻ ኣብ ልዕሊ ስጋ ዝለበሰ መልክ ይብካይኻሞ ንሱ ምእንቲ ክኽብረካስ ንወድኻ ክብሮ ኢሉ ክጽልይ ኮሎ ንርኢ ጎይታ ኢየሱስ ኣብ ጸሎቱ ብዛዕባ ሰለስተ ዓበይቲ አርእስታት ተዛሪቡሎ አሜን ብዛዕባ ሰለስተ ዓበይቲ አርእስታት ተዛሪቡሎ ተቀዳመይቲ ብዛዕባ ግዜ ክኸውን ኮሎ እቲ ካልኣይ ድማ ብዛዕባቲ አቦ ዝሓቦ ስልጣን ብሳልሳይ ደረጃ ተዛረቦ ዘረባ ድማ ብዛዕባ ሞት ወይ እቲ ንሱ ምእንቲ ክኽብረካስ ንወድኻ ኣኽብሮ ዝበሎ ማለት እዩ አሜን ጎይታ ኢየሱስ ወአቦ ሕጂታ ግዜ በጽሓ ክብል ኮሎ ብዛዕባ ኣይነይቲ ግዜ ዝዛረብ ዘሎ ኢልና ክነሓትት ብዛዕባ ኣይነይቲ ግዜ ዝዛረብ ከም ዘሎ ክንፈልጥ ኣዝዩ ኣገዳሲ ጎይታ ኢየሱስ ኣብዚ ብዛዕባ እቲ ዝመጻሉ ዕላማ ዝፍጽመሉ ግዜ ከም ዝበጽሐ ይነግረና ዘሎ ጎይታ ኢየሱስ እታ ግዜ በጽሓ ክብል ኮሎ እቲ ፍቃድ ኣቦ ኣብ ህይወቱ ዝፍጸመሉ ግዜ ከም ዝበጽሐ ይዛረብ ዘሎ አሜን በሓጺሩ በብዙሕ መከራ ውርደት ስቃይ ዝሓልፈሉ ብናይ መስቀል ሞት ዝሞተሉ ግዜ ከም ዝኣኸለዩ ኣብዚ ዝዛረብ ዘሎ ጎይታ ኢየሱስ ብዙሕ ግዜ ንሞቱ ከም ክብሪ ይገልጾይ ኣብዚ ክፍል እዚ ጎይታ ነዞም ዝሓብካዮም ኩላቶም ናይ ዘለዓለም ህይወት ምእንቲ ክቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካይኻሞ ንሱ ምእንቲ ክኽብረካስ ንወድኻ ኣኽብሮ ኢሉ ጸልዩ ማለት እዚ ክብል ኮሎ ሓደ እዚ ክብሎ ጸናሕኩ ብዛዕባቲ ፍቃድ ኣቦ ፈጺምካ መሕላፍ ንፍቃድ ኣቦ ፈጺምካ ክትሓልፍ ኮለኻ ዝርከብ ክብሪ ኸውን ኮሎ ኣብዚ ጎይታ ዛረብ ዘሎ ተሓደ ብኻልኣይ ደረጃ ድማ ከምቲ ኣብ ቁጽሪ 5 ጎይታ በዓሉ ተዛረቦ ብዛዕባ እቲ ዓለም ከይተፈጥረት ብዛዕባ ኣቦ ዝነበሮ ክብሪ ዛረብ ዘሎ አሜን ክልተ ዓይነት ክብሪ ዝዛረብ ዘሎ ሓደ ፍቃዱ ፈጺሙ ዝሓልፍ በመሕላፍ ዝርከብ ክብሪ ማለት እዩ ፍቃድ እግዚአብሔር ፈጺምካ መሕላፍ ክብሪ እዩ እግዚአብሔር ይመስገን አሜን ዶ ፍቃድ እግዚአብሔር ፈጺምካ መሕላፍ እቲ ዘዓበየ ክብሪ ጎይታ ኢየሱስ ክርስቶስ ኣብዚ በቀዳምነት ብዛዕባ ዝክብሪ ዝዛረብ ዘሎ ካልኣይ ድማ ብዛዕባቲ ኣብ ሰማይ ኮሎ ዝነበሮ ክብሪ እዩ ዝዛረብ ዘሎ ኢየሱስ ጎይታይ እንኳን ናይዚ ኢየሱስ ኮይንኳንስ ካብዚ ክነንብቦ ጸናሕና ቃል ከም ንርድኦ እታ ናይ ዘለዓለም ህይወት ኣመን ያዘላ እንድሕር ኢልና ኣብ ክርስቶስ ያዘላ ኢየሱስ ጎይታይ ጎይታ ኢየሱስ ኣብ ቁጥር 3 እንታይሉ አምላኽ ሓቂ ንስኻ በይንኻ ምዃንካን ነቲ ዝለኣካዮ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ ኢሉ ካብዚ ቃል እንታይና ንርዳ ናይ ዘለዓለም ህይወት ማለት ንእግዚአብሔር ኣቦ ምፍላጥን ንኢየሱስ ምፍላጥን ከም ዝኾነ ኢና ንርዳ አሜን ንእግዚአብሔር ኣቦ ምፍላጥ ንኢየሱስ ክርስቶስ ምፍላጥ እዚ ናይ ዘለዓለም ህይወት እዩ እግዚአብሔር ይመስገን ብዙሓት በእግዚአብሔር ኣቦ ያምኑ በኢየሱስ ግን ዘይአምኑሎ ሓቀይዶ ቅዱሳን ብዙሓት በእግዚአብሔር ኣቦ ዝጽልዩ ንስም ኢየሱስ ክርስቶስ ዘይጽልዩ ንስም ኢየሱስ ዘይአምኑ ኣለው ስለዚህ ሃይ ጎይታ ኮነ ኢሉ ኣብዚ አምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካይ ኢየሱስ ክርስቶስ ክፈልጡ ኢሉ አሜን አምላኽ ሓቂ ንስኻ ኢኻ ነዚ አምላኽ ሓቂ ግን ብኻሊ መንገዲ ክፈልጥዎ ይክእሉን በኢየሱስ ክርስቶስ ገይሮም ጥራይም ዝፈልጥዎ በቲ ሓቀኛ ዝኾነ ክርስቶስ ጎይቶም በቲ መንገዲ ዝኾነ
زخونه كريستوس بتي هيوت زخونه كريستوس ترايم كفلطو زخلو امين املاك حقي نسخا بينخا مخانكا نتزل اكا يسوع كريستوس كفلطو نايزل عالم هيوت ازيايل እግዚአብሔር ይመስገን ብዙሃት ነቲ አምላክ ሐቂ ከምዝፈልጦ ይዛረቡ ነታ አምላክ ሐቂ በዘይ እቲ ነታ አምላክ ሐቂ ዝገልጸው ወዱ ማንንም ክፈልጦ ይክእልኒ በዘይ ኢየሱስ ነታ አምላክ ሐቂ ንፈልጦይና እንተበሉ እዚ ሐሶቲ ንኢየሱስ ከይፈለጥካን እግዚአብሔር አቦ ክትፈልጥ አይትክእልኒሃ እግዚአብሔር ስሙ ይባረክ አሜን ኢየሱስ ስለዝተረኾ ማለት ኢየሱስ ናይ ክብሩ ነጸብራ ስለዝኾነ ማለት ነቦዝ ተረኸ ንሱ ስለዝኾነ ማለት ንዓይ ዝረአየ ነቦዝ ዝረአየ ዝበለ ንሱ ስለዝኾነ ማለት ኣብዚ ኢየሱስ እንታይ ዝብል ዘሎ እንደሕር ኢልና ብኡ አቢልካ ንእግዚአብሔር አቦ ምፍላጥ ንሱ ናይ ዘለዓለም ህይወት ከም ዝኾነ እዩ ኣብዚ ዝነግረና ዘሎ አሜን ጎይታ ኢየሱስ አምላክ ሐቂ ንስኻ በይነኻ ምዃንካን ነቲ ዝለኣካዮ ኢየሱስ ክርስቶስ ክፈልጡን ናይ ዘለዓለም ህይወት እዚያ ክብል ኮሎ ናይ ሓሶት አምላክ ወይ ሐቀኛ ዘይኮኑ አማልኽቲ ኣለው ማለት እዩ አምላክ ሐቂ እንደሕር ኢሉ ሓሳዊ አምላክ ኣለው ማለት እዩ እቲ አምላክ ሐቂ ብመን ተገሊጹ እንደሕር ኢልና በኢየሱስ ክርስቶስ ይተገሊጹ ንኢየሱስ ምስ ንፈልጦ ጥራይና እምባር ንእግዚአብሔር አቦ ክንፈልጦ ንኽእል አሜን ሃሌሉያ ንደቅ ሰባት እቲ ቀንዲ አድላይ ነገር ነቲ አምላክ ሐቂ ምፍላጥ አሜን ንአምላክ ሐቂ ምስ ንፈልጦ ጥራይና በትናቱ መምርሒ ክንመላለስ ንኽእል ኃጢአት እንታይ ምዃኑ ዝርዳአና እንድሕር ነቲ አምላክ ሐቂ ዘይፈልጥና ግና ብዛዕባ ኃጢአትና ብዛዕባ ኃጢአትን ሳዕቤናቱን ክንፈልጥ አይንኽእልና ምክንያቱም ብዛዕባ ናይ አምላክና ቅድስናን ልዑላውነቱን ስለዘይንፈልጥ ማለት እዩ ናይ ዘላለም ህይወት በኢየሱስ ክርስቶስ አቢልና እንረኽቦ ናይ አቦ ነፃ ወህበት እዩ አሜን ነዚ ሐቂ ድማ ኣብ ዮሐንስ 5:21-26 ዮሐንስ 6:47 ዮሐንስ 10:28 ከምኡን ኣብ ቀዳማይ ዮሐንስ 2:25 ኣብ ቀዳማይ ዮሐንስ 5:11 ንረኽቦ ኢና እግዚአብሔር ይመስገን አሜን እንታይ ኢሉ ኣብ ዮሐንስ 5:21 አቦ ንሙታት ከም ዘተንስኦም ህያዋኑን ከም ዝገብሮን ወዲ ከምኡ ነቶም ዝደልዮም ህያዋን ይገብሮም አይ ኢዮብ አንቶይ አስሚሩ ነዚ ነገር ይዛረበሉ ነይሩ ጎይታ ኢየሱስ ክርስቶስ ንዝደለዩ ህያው ዝገብር ይብል ነይሩ እግዚአብሔር ይመስገን አሜን አሜን ዶ አቦ ንሙታት ከም ዘተንስኦም ህያዋኑን ከም ዝገብሮም ወዲ ድማ ከምኡ ነቶም ዝደልዮም ህያዋን ይገብሮም ይል ክብርን ሽሙ ይሁን ኣብ 39:40 ሲንታይ ብልሲ ምዕራፍ 6 ንወዱ ርእዩ ብኡ ዘአምን ዘበለ ናይ ዘለዓለም ህይወት ክረክብ ንወዱ ርእዩ ብኡ ዘአምን ዘበለ ናይ ዘለዓለም ህይወት ክረክብ ኣነውን በታዳሕረይቲ መዓልቲ ከተንሶይ እዚ ፍቃድ አቦይ እሞ ካብቲ ንሱ ዝሃበኒ ዘበለ በታዳሕረይቲ መዓልቲ ከተንሶ እምበር ሓደ እኳ ከይጠፍ እዙን ፍቃድ ዝለኣኸኒ እዩ እቲ በኣይ ዘአምን ናይ ዘለዓለም ህይወት ከም ዘላቶ በሐቅ ብለኩም ኣለኹ ይብል እግዚአብሔር ስሙ ይባረክ አሜን እተናባጊ ግና ድምጽይ ሰምዓ ኣነኻ ኣላሌን ንሳተኑ ይስብኣን ምስበለ ድማ ኣነኻ ህይወት ዘለዓለም ህበን መን እዩ ህይወት ዘለዓለም ዝህብ እንደሕር ኢልና እቲ ህይወት ዘለዎ ክርስቶስ እግዚአብሔር ይመስገን አሜን ኣብ ቀዳማይ ዮሐንስ ምዕራፍ 2:25 ድማ እንታይ ይብልሲ እታ ንሱ ዘተስፈወና ተስፋኻ ታናይ ዘለዓለም ህይወት ያይብል መን ዘተስፈወና ጎይታ ኢየሱስ ክርስቶስ ዘተስፈወና እታ ናይ ዘለዓለም ህይወት ያ አሜን ኣብ ቀዳማይ ዮሐንስ ምዕራፍ 5:11 እንታይ ይብለናሲ አምላክ ናይ ዘለዓለም ህይወት ከም ዝሃበና እቲ ምስክር እዚ እሞ እዛ ህይወት እዚያ ኣብ ወዱ ኣላ ይብል ታናይ ዘለዓለም ህይወት ኣበያ ዘላ እንደሕሪና ኣብ ወዱ ኣብ ክርስቶስ ያዘላ ኢየሱስ ክርስቶስ እዩ ነዚ ህይወት እዚ ዝዕድል እግዚአብሔር ይመስገን ኣብዚ ከይተዛረብ ኩሉ ከሓልፎ ዘይደሊ እንታይ እዩ አምላክ ሐቂ ንስኻ በይንኻ ምዃንካን ነቲ ዝለኣካ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚያ ክብል ኮሎ ብዛዕባ ንአምላክ ምፍላጥ ጥራይ ዘይኮነስ ብዛዕባ ምስ አምላክ ክህልወና ዝግባ ናይ ግሊ ሕብረት እንኮላ ያብዝ ዝዛረብ ዘሎ አሜን በቃ ንእግዚአብሔር ንአቦ ምፍላጥ ወይ ድማ ንኢየሱስ ምፍላጥ ክብል ኮሎ ምስኡ ፎሎውሺፕ ክገብር ማለት እዩ ሕብረት ክንገብር ከም ዘሎና እንኮላ እዩ ኣብዚ ዝዛረብ ዘሎ አሜን ነቲ ዝለኣካ ኢየሱስ ክርስቶስ ክፈልጡ ክብል ኮሎ እንታይ ማለት እዩ ኢየሱስ ንሱ ናይ ዓለም መድሃኒ ምዃኑ ናይቲ ሐቀኛ አምላክ ነጸብራ ከም ዝኾነ ሙሉ ፍልጠት ምርዳ ምግላጽ ክህልዎም ነዚ ፈሊጦም ድማ በቲ ዝለኣካዮ ናይ ዓለም መድሃኒ ኢየሱስ ክርስቶስ ከኣምኑ ንኢየሱስ ክቕበልዎ ክንስሑ ክእዘዙ ከምኡን ኣብኡ ክጸንዑ ማለት እዩ እግዚአብሔር ይመስገን ነቲ ዝለኣካ ኢየሱስ ክርስቶስ ክፈልጡ ክብል ኮሎ እቲ ምፍላጥ ሙሉ ፍልጠት ምርዳ
مغلاص كلهم مالتي እግዚአብሔር ይመስገን አሜን በትዝፈለጥ ወድማ ክነብሩ ኢየሱስ ክርስቶስ ድማ ከመድኃኒ ይቀበልዎ ክንስሑ ከእዘዙ ንዘል ዓለም አባይ ጽንዑ አነውን አባሁም ስለዝበለ ምስኡ ድማ ንዘል ዓለም ክጽንዑ ማለት እግዚአብሔር ስሙ ይባረክ ወይታ ቁጥር 4 እንታይሉዚ አነ ነቲ ክገብሮ ዘሐብካን ግብር ፈጺመ አምድር አخبርኩ ኃይሉ ጽቡቅ ጌርኩም ስምዕኒ ቅዱሳኔ ካብዚ እንታይና ንመሃር እንደህር ኢልና ነቲ አቦ ክንገብሮ ዘሐበና ግብር ክንፍጽም ኮለና አቦ በዚ ከም ዝኸብሪና ካብዚ ናይ ኢየሱስ ቃል ንመሃር አሜን አሜን ደቅዱሳን ወይታ ኢየሱስ እንታይሉ አነ ነቲ ክገብሮ ዘሐብካን ግብሪ ኦ ጂሰስ ታንክ ዩ ዘይተዋሃብና አይ ሐተናኒ ወይታ ኢየሱስ ክርስቶስ ነቲ ክገብሮ ዘሐብካን ይሉ በቃ ጎይታ ኢየሱስ ክርስቶስ ስፔሲፊክሊ ክገብሮ ዝግባ ዝተዋሃቦን እዮሎ እንታይሉ ኢየሱስ ክርስቶስ ነቲ ክገብሮ ዘሐብካን ግብር ፈጺመ አምድሪ አخبርኩ ኃይሉ ጎይታ ብምንታይ ነቦ አخبيرካ ኢሉ ዝብሎ ዘሎ እንደሐር ኢልና ከምቲ ክብሎ ዝጸናሕኩ ነቲ አቦ ክገብሮ ኢሉ ዘሐቦ ግብሪ ብምፍጻሚ አሜን ዶ እግዚአብሔር በዚ ነገር እዚ ይባረከና አሜን ብዙሃት አጋጢሞም ንለው ብዙሃት ይዝብለኩም ሓዲኦም ከማን ከምቲ እግዚአብሔር ዝተዛረቦም ክገብሩ ግርኤ ይፈልጥነ እግዚአብሔር ከምዚ ክትገብር ይኻይሉንሎ እግዚአብሔር ከምዚ ይኻይሉንሎ ኢሎምሲ ናይትስተ ከምቲ ዝተባሃልዎ ክመላለሱ ግርኤዮም ዘይፈልጥ ማለት እዩ እግዚአብሔር ምህረት ይግበረልና አሜን እንደህር እግዚአብሔር ተዛሪቡካኮ በትስተዛረበካ ክትንቀሳቀስ አለካ ዝተባሃልካዮ በትስተዋሃበካ ጊዜ ፈጺምካ ነቦኻ ተኽብሮለካ ኢየሱስ ክርስቶስ ጎይታ ኢየሱስ ብምንታይ ነቦ አخبيرካ ኢለኩም ነቲ አቦ ክገብሮ ኢሉ ዘሐቦ ግብር ብምፍጻሚ ነቦ አخبيሮ ሎም እግዚአብሔር ነፍሶ ከፍና ይርዳ አሜን ነቲ ክንገብሮ ኢሉ ዘሐበና ግብር ፈጺምና ንእግዚአብሔር አቦ አምድሪ ክነኽብሮ አሜን እዚ ዘአበየ accomplishment ዘአበየ ዓወት ነቲ ዝተባሃልካዮ ነገር ምፍጻሚ ነቲ ዝተባሃልካዮ ነገር ምግባር እግዚአብሔር ስሙ ይባረክ ኣብ ቁጥር 5 እንታይሉ ጎይታ ወአቦይ ሕጂ ድማ በቲ ዓለም ከይተፈጥረት አባኻ ዝነበረኒ ክብሪ አባኻ አخبረኒ እዚ ቃል እዚ ብዛዕባ ቅድሚ ህልውና ናይ ጎይታ ዝዛረብ ቃል አሜን እዚ ቃል እዚ ኢየሱስ ዓለም ከይተፈጥረት ንሱ ከም ዝነበረ ዝሕብረና ክፍሊ አሜን እዚ ቃል እዚ ክተንብቦ ሆለኩም ወአቦይ ሕጂ ድማ በሰላም ኪሊ ረሃቦት ሓፍተይ እንታይ ብልሲ ወአቦይ ሕጂ ድማ በቲ ዓለም ከይተፈጥረት አባኻ ዝነበረኒ ክብሪ አባኻ አخبረኒ ኢሉ አሜን እዚ እንታይ ዘርኤና ምስልኩም ጎይታ ኢየሱስ ዓለም ከይተፈጥረት ንሱ ከም ዝነበረ ዝሕብረና ክፍሊ በሰላም ኪዲና አማ ሓፍተይ ወአቦይ ሕጂ ድማ በታ ዓለም ከይተፈጥረት አባኻ ዝነበረኒ ክብሪ አባኻ አخبረኒ ኢሉ ክብል ኮሎ ሓደ ኢየሱስ ቅድመ ዓለም ምፍጣራ ከም ዝነበረ ዝሕብር ክኸውን ኮሎ በኻልኣይ ደረጃም ድማ እዚ ከም ተራሰባት ዝዋረድ ዘሎ ኢየሱስ ማዕረታ ናይ አቦ ክብሪ ከም ዝነበሮ ነቲ ክብሩ ሓዲጉ ከም ዝመጸ ዝሕብረና ክፍሊ ዝኽፍል እዚ አሜን ኣብ መጽሐፍ ቅዱስና ብዛዕባ ቅድመ ህልውና ኢየሱስ ኣብ ዝተፈላለዩ ክፍልታት ይዛረብ ኢየሱስ ክርስቶስ ኢየሱስ ክርስቶስ ጅማሬ ካብ እንዳ ማርያም ከም ዘይኮነ ካብ እንዳ ዮሴፍ ከም ዘይኮነ መጽሐፍ ቅዱስና ኣብ ዝተፈላለዩ ይነግረና እግዚአብሔር ይመስገን ጎይታ ኢየሱስ ክርስቶስ ውን ኣብዚ ብግልጽ ይነግረና ኣሎ አቦይ ሕጂ ድማ በቲ ዓለም ከይተፈጥረት ጎይታ ኢየሱስ ክርስቶስ ዓለም ከይተፈጥረ ዝነበረ አምላኽ እግዚአብሔር ይመስገን አሜን ጎይታ ኢየሱስ ክርስቶስ አብርሃም አቦኹም ካይነበረ አነ ነሬ ይብሎም ነሩ እግዚአብሔር ይመስገን ኣብ ቀዳማይ ዮሐንስ 1 ወንጌል ዮሐንስ ምዕራፍ 1 ካብ 1-3 ክነንብብ ኮለና ቁጥር 15 ክነንብብ ኮለና እንታይ ብለና ቃል በመጀመርታ ነበረ እቲ ቃል ድማ በአምላኽ ነበረ እቲ ቃሉን አምላኽ ነበረ እዚ በመጀመርታ በአምላኽ ነበረ ብኡ ሁሉ ኾነ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን ይብል ማለት እዩ ዮሐንስ ብዛዕቡ መስከረ እቲ ድሕረይ ዝመጽእ ኢሉ ኣብ ቁጥር 15 ድማ ንሱ ቅድመይ ዝነበረ ይሞ ንሱ ቅድመይ ነበረ እቲ ብዛዕቡ ዝበልኮ ንሱ ኢሉ ጨደረ ብለና ዮሐንስ
ንሽድሽተ ወርሕስ ንኢየሱስ ክርስቶስ ይዓብዩ ኣብዝግን ብመንፈስ ተመሪሑ ክምስክር ኮሎ እንታይሉ ንሱ ቅድመይ ዝነበረ ኢሉ አሜን ዶ ንሱ ቅድመይ ዝነበረ ኢሉ ጎይታ ኢየሱስ ክርስቶስ ናይ ጎይታ ኢየሱስ ክርስቶስ ጅማሬ ብስጋ ምስተወልዳ ኣይኮነን ኢየሱስ ክርስቶስ ጎይታይ እንታይ በዓሉ ኢየሱስ ክርስቶስ ኣብ ዮሐንስ 6:62 እንታይሉ ጎይታ ኢየሱስ በዓሉ ወድሰብ ናብቲ ቀደም ዝነበሮ ክድይብ ኮሎ እንተ ትርኢ ዳኣ ከመይልዎ ወድሰብ ናብቲ ቀደም ዝነበሮ ክብርን ሽሙ ይኹን ዋላ ኣብ ዮሐንስ 8:58 ከናነ ንብብ ኮለና ኢየሱስ ካ ኣነ አብርሃም ካይተወልደ ከም ዘለኹ በሐቅ ብለኩም ኣለኹ በሎም ይብለና እዚ ስጋዊ ሰብ ክርዶ ይክልን እዚ በቃ መንፈሳዊ ሰብ ጥራዩ ነዚ ቋንቋ ክርዶ ዝኽእል እግዚአብሔር ይመስገን ኣብ ምዕራፍ 16:28 ንውን ጎይታ ኢየሱስ ክርስቶስ ኣብ ዝሓለፈ ዘጽናዕና ከም ዝበሎ ካብ አቦ ወጽኤ ናብ ዓለም መጻኹ ንዓለም ሓዲገ ድማ ናብ አቦ ይከይድ ኣለኹ ኢሉ እንድሕር ካብ አቦ ወጽኡ መጽኡ ናበይ ዝኸይድ እንድሕርና ናብ አቦ ይዝመጽ ዝምለስ ኢየሱስ ክርስቶስ ጎይታይ ኣብ ፊልጵ 2 ካብ 6:11 ከይድኩም ክተንብቡ ትኽእሉ ኢኹም ቆሎሴ 1:17 ንሱኻ ቀድሚ ኩሉን ብቆይሙሉ ይብለና ኣብ ዕብራውያን 1:3 ንሱ ናይ ክብሩ ነጸብራቅን ቅርጽ ባህሪን ኮሎ ኩሉን በኃይሊ ቃሉ ጻዊሩ ኮሎስ ምንጻ ሃይጣትና ምስገበረ ኣብ ላዕሊ ኣብ የማን ግርማ ተቀመጠ ይብለና ስለዚህ ኢየሱስ ንደቀ መዛሙርቱ ክብሩ በቃ እንታይ እንዳገበረ ይገልጸሎም ነይሩ በምልክትን ተአምራትን ይገልጸሎም ነይሩ ሕጂ ድማ እቲ ዘአበየ ክብር ድማ ሞቱ ትንሳኤ ኮሙን እርገቱ ኸውን ኢየሱስ ክርስቶስ ጎይታ ኢየሱስ ክርስቶስ ካብዝኒኖ ዝዛረቦ ክብሪ ብዛዕባ እቲ ኣብ ቅድሚ ዝጽበየ ዘሎ ሞት ትንሳኤን እርገቱን እግዚአብሔር ስሙ ብሩኽ ይሁን ጎይታ ኢየሱስ ክርስቶስ ንፍቃድ አቦ ፈጺምካ መሕላፊው ከም ክብሪ ኣብ ዝዛረበሉ ዘሎ ኣነ ንስኻትኩምን ክብሪ ንብሎን ጎይታ ኢየሱስ ክርስቶስ ክብሪ ዝብሎን ሓደ ይኮነን ኢየሱስ ጎይታይ አሜን ክብርና ከም ዝና ኢየሱስ ክርስቶስ ከምዞም ንእምነት አቦታትና ክኸውን በቃ ጸሎተዩ ናተይ ጸሎት ንሱ እግዚአብሔር ይመስገን በቃ ከም ሐዋርያ ጳውሎስ ጉያይ ወድኤ እንብለሉ በቃ አቅም ክሳን ረክብ ማለት እዩ አሜን ከም ኢየሱስ ኣብ ምድሪ በቃ ተልእኮ ይፈጽመና አኽቢረካ ኢና በኮንፊደንስ በቃ አገልግሎትና ከም ዝፈጸምና ተፈልጡና በቃ ናብ ጎይታ እንኸደሉ መዓልት እንናፍቅ ሰባት ይግበረና እግዚአብሔር ስሙ ይባረክ አሜን ካብ 6:13 እንታይብን ነዞም ካብ ዓለም ዝሃብካኒ ሰባት ስምካ ገለጽ ኩሎ ናትካ ነበሩ ንዓይ ሓብካኒ ቃልካውን ሓለው እቲ ዝሃብካኒ ዘበለ ሁሉ ካባኻ ምዃኑ ሕጂ ፈለጡ እቲ ዝሃብካኒ ቃል ሓብክዎ ንሳቶሙን ተቀበልዎ ኣና ካባኻ ከም ዝወጻኹ ድማ በሐቅ ፈለጡ ንስኻ ከም ዝለኣካኒውን ኣመኑ ኣነ ምእንተኦም ልምን ኣለኹ ናትካዮም እሞ ምእንቲ ዞም ዝሃብካኒ እምበር ምእንቲ ዓለም ሳይልምንኒ ኩሉ ናትካዩ ትናትካውን ናተዩ ኣነውን አባታቱም ከበርኩ ደጊም ሲአነ ኣብ ዓለም አይነብርን ንሳቶም ግን ኣብ ዓለም ኣለው ኣነውን አባኻ መጽ ኣለኹ ቅዱስ አቦይ ነዞም ዝሃብካኒ ከማና ሓደ ምእንቲ ኾኑ ብስምካ ሓልዎም ኣነም ሳሳቶም ኣብ ዓለም ኮለኹ ብስምካ ሓለኽዎም ነዞም ዝሃብካኒ ተኸናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይቲ ሓደ ወዲ ጥፋኣት ካባታቶም ዝጠፍአ የልቦን ሕጂ ግና ኣናባኻ መጽ ኣለኹ ሓጎስ አባታቶም ምእንቲ ክፍጸም ድማ እዚ ኣብ ዓለም ዝዛረበለኹ ኢሉ አሜዚንግ ጎይታ ኢየሱስ ብሩኽ ስለና ጸልይ ኮሎ ስለና ኻትት ኮሎ እዚ እግዚአብሔር ይመስገን ስለ ደቀ መዛሙርቱ ስለቶም ናቱ ክጸልይ ኮሎ ማለት እዩ ጎይታ ኢየሱስ ኣብ ቁጥር 6 እንታይሉ ነዞም ካብ ዓለም ዝሃብካኒ ሰባት ስምካ ገለጽ ኩሎም ናትካ ነበሩ ንዓይ ሓብካኒ ቃልካውን ሓለው ኢሉ ኣብ እስራኤል ከም ትኹላሕና ንሰማማዓሉ ሽም ማለት ንባህሪ ወይ ማንነት ሰብ ዘንጸባርቕ ነገር እዩ አሜን ስምካ ገለጽ ኩሎም ክብል ኮሎ ማንነትካ ኣፍለጥክዎም ይዝብል ዘሎ አሜን ደቅዱሳኔ ስምካ ኣፍለጥክዎም ማለት እሱ ኤልሻዳይ ይባሃል እሱ አዶናይ ይባሃል እሱ ያህዌ ሻማ ያህዌ ጸድቂ ይባሃል ኢሉ ትሽም አይኮነን ነጊሮም ማንነቱ ያፍሊጦም እግዚአብሔር ስሙ ይባረክ ሽምን ማንነትን በሐንሳብ ዝኸይዲ እግዚአብሔር ኤልሻዳይ ስም ነቶ እግዚአብሔር ሙሴ ክልእኾ ሆሎ ሙሴን እግዚአብሔር ታይልዎ መልእኹ ካተበሉኒ ሽምካ ንገረኒ ኢልዎ ማለት እዩ እግዚአብሔር ታይልዎ እቲ ዘለኹ በሎም ኢልዎ ምሽ አያም ዳራያም በቃ እሱ ሰዲዱን በሎም ኢልዎ እዚ ማንነቱ ስሙ ባህሪው ስሙን ማንነቱ ዘንጸባረቕ እግዚአብሔር ስሙ ይባረክ ስለዚህ አብዚ ጎይታ ነዞም ካብ ዓለም ዝሃብካኒ ሰባት ስምካ ገለጽ ኩሎም ክብል ኮሎ ማንነት ካፍለጥኮ
ረክቦም ይዝብል ዘሎ እግዚአብሔር ይመስገን ጎይታ ቀጽሉ እንታይሉ ናትካ ነበሩና አይ ሐብካኒ ቃልካውን ሃለው እትዛሐብካኒ ዘበለ ሁሉ ካባኻ መዃኑ ሕጅ ፈለጡ እትዛሐብካኒ ቃል ሐብኮም ንሳቶም ተቀበሉ አነ ካባኻ ከም ዝወጻኹ ድማ በሐቅ ፈለጡ ንስኻ ከም ዝለአካንውን አሚን አሚኖም ይሉ እግዚአብሔር ይመስገን አብዝ ጎይታ ብዛባቶም ካብ አቦስ ተቀበሎም ደቀ መዛሙርቲ ዝምስክር ዘሎ ኣብ መዝሙር 22 ኣብ ዕብራውያን 2:12 ከም ዝብል ቃል ኣሎ ስምካ ንሕዋተይ ከዘንትወሎም ኣብ ማእኸል ማሕበር ከመስግነካየ ይብል ኣብ መዝሙር 22 ኣብ ዕብራውያን 2:12 እውን ካብ 10 ጀሚርና እንድሕር አንቢብና እንታይ ይብል እቲ ሁሉ ምእንተኡ ኩሉውን ብኡዝ ኾነ ንብዙሓት ውሉድ ናብ ክብርና አተወ ነትራዕሲ ምድሓኖም ብስቃት ክፍጽም ተገቦ ማለት እቲ ዝቅድስን እቶም ዝቅደሱን ኩላቶም ሓደ እዮም በዚ ምክንያት እዚ ኸኣ ስምካ ንሕዋተይ ክነግሮም ኣብ ማእኸል ማሕበሩን ክዝምረልካ ኢሉ ኣሕዋተይ ንምባሉ ኣሃፈረን ይብለና ስምካ ንሕዋተይ ከዘንትወለሚ ማለት ከም ትብላዕሊ ክብሎ ጸናሕኩ ብዛዕባ ማንነትካ ንሕዋተይ ክነግሮም ከዘንትወለሚ ማለት እግዚአብሔር ይመስገን አሜን ኣብዚ ጎይታ ነዞም ካብ ዓለም ዝሓብካኒ ሰባት ኢሉ ብዛዕባቶም ካብ እግዚአብሔር አቦስ ተቀበሎም ሰባት ክዛረብ ኮሎም በዓር ብዛዕባ ሕሪቲ ዝዛረብ ዘሎ አሜን እዞም ሰባት ጎይታ ይሂቦም ጎይታ ይሓሪዎም እግዚአብሔር ስሙ ይባረክ ቃል አምላኽ እግዚአብሔር ዝጸውዖ እግዚአብሔር ዝሰሓቦ ብስም ኢየሱስ ዘአመነ ንኢየሱስ ዝተቀበለ እንተዘይ ኮይኑ ማንንም ናብ ኢየሱስ ክመጽእ ከም ዘይክእል ይዛረብ ሐቀይደ ቅዱሳን ኣብ ዮሐንስ 6:44 እንደገና ቁጥር 65 ከና ንብብ ኮለና እንታይ ብልሲ እቲ ዝለኣኸነ አቦይ ዝሰሓቦ ተዘይ ኮይኑ ናባይ ክመጽእ ዝኽእል የልቦን አነ ድማ በታዳ ሕሪቲ መዓልቲ ከተንስኦይ ኣብ ቁጥር 65 ድማ እንታይ ብል ዘይኣመኑ ግና ኣብ ማእኸልኩም ኣለው ስለዚ ድማ እቲ ካብ አቦይ ተዋሃበ እንተዘይ ኮይኑስ ናባይ ክመጽእ ዝኽእል የልቦን ዝበልኩኹም በሎም ይብለና ኣብ ዮሐንስ 1:12 ከምኡን ኣብ ዮሐንስ 3:16 ክነንብብ ኮለና ተመሳሳሊ ቃልና ነንብብ አሜን ነቶም ተቀበልዎ ዘበለ ኩሉ ብስሙ ንዝኣመኑ ግና ውሉድ አምላክ ክኾኑ መሰል ሃቦም ይብለና ኣብ ዮሐንስ 3:16 ከና ነንብብ ኮለና ድማ አምላክ በተሓደ ወዱ ዝኣመነ ሁሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃኽ ሳዝብ ክሳዕ ክንዲ ዝነ ዓለም ኣፍቀራ ይብለና ጎይታ ነዞም ካብ ዓለም ዝሓብካኒ ሰባት ስምካ ገለጽ ኩሎም ናትካ ነበሩና አይ ሓብካኒ ምስበለ ቀጽሉ እንታይ ኢሉ እንደህሪና ቃልካውን ሓለው ይዝብለና አሜን ቃልካውን ሓለው ማለት ተኣዚዞም ወይ ከም ተስተኣዘዝዎ ገይሮም ማለት እግዚአብሔር ይመስገን አሜን ሎም እግዚአብሔር ከም ተስተኣዘዝና ንገብር ሰባት ይግበረና አሜን ምእዛዝ ኣዚ ወሳኒ ነገር ኣብ ክርስትና obedience በጣዕሚ አገዳስ ነገር ንእግዚአብሔር አሸጊሮም ዘለው ወይ ድማ እግዚአብሔር አማኸልና ከይሰርሕ በጣዕሚ ዝኽልክሎ ዘሎ disobedience ዘይ ምእዛዝ ጎይታ ኢየሱስ ኣብ ዮሐንስ 8:51 ከሙን 55 ሲ እንታይ ኢሉሲ ቃለይ ዝሕሉ እንተሎ ንዘለዓለም ሞት ከም ዘይርኢ በሐቂ ብለኩም ኣለኹ ኢሉ መለሰሉ ጽቡቅ ጌርኩም ስምዑንስ ቅዱሳኔ መንፈስ ቅዱስ ይዛረበና ዘሎ ቃለይ ዝሕሉ እንተሎ ንዘለዓለም ሞት ከም ዘይርኢ በሐቂ ብለኩም ኣለኹ ኢሉ ክብል ኮሎ እዚ ዝጽሓፍኩ ይኮንኩም ዝነግረኩም ዘለኹ ሕጂ ዝግለጸለይ ዘሎ ነገር ዝነግረኩም ዘለኹ እንድሕር ቃሉ ዝሕሉ ንዘለዓለም ሞት ዘይሪኡ ኮይኖም ቃሉ ዘይሕሉ ድማ በንጻሩ እንታይ ሆኑ ማለት እዩ ሞት ክሪኦም ንዘለዓለም ማለት እዩ ረዚኒ ተቃል ቅዱሳን አይነፍኩሶ ተቃል እዚ ናይ ጎይታ ኢየሱስ ክርስቶስ ቃለይ ዝሕሉ እንተሎ ኢሉ ዝሕሉ እንተሎ ማለት ዘይሕሉውን ኣሎ ማለት እዩ ቃለይ ዝሕሉ እንተሎ ንዘለዓለም ሞት ከም ዘይርኢ እንድሕር ኢሉ ቃሉ ዘይሕሉ ድማ ከም ዘሎ ክንፈልጥ ኣለና እንድሕር ቃሉ ዝሕሉ ንዘለዓለም ሞት ዘይርኢ እንድሕር ኮይኑ ድማ ቃሉ ዘይሕሉ ድማ ንዘለዓለም ሞት ክሪኡ ማለት እዩ በዓሉ ጎይታ ኢየሱስ ክርስቶስ በሐቂ እብለኩም ኣለኹ ኢሉ በርባዕተ ነጥብ ዓጺዎ አነ ይኮንኩ ንስኻትኩም ኣይትፈልጥዎን ኢኹም አነ ግና ፈልጤ ኣይፈልጦን ተበልኩ ኸ ከማኻትኩም ሐሳብ ምኾንኩ ነረ አነ ግና ፈልጦ ቃሉን ሕልው ኢሉ ብዛዕባ እግዚአብሔር ክምስክር ኮሎ ንርኢ ማለት እዩ ቁጥር 55 ድማ ቅዱሳን ቃል አምላኽ very serious እዩ ኣብ ዮሐንስ 14:23 ከምዚ ይብል ኢየሱስ ቃ ዘፍቅረን እንተሎ ቃለይ ይሕሉ እዩ አቦይ ድማ የፍቅሮ ናብኡ ንመጽእ አቡኻ ማሕደር ክንገብር ኢና
اجي كونديشنالي مصحف قدوس اندحر امبي استبيلكم له حج منفس قدوس كبرها لي كولوسي انتي زرعين اندحر لكم كونديشنالي if you do this you will get this اندحر كمز غيركا نزغ تركبيها اندحر كمز غيركا ازغ خوني اندحر كمز غيركا دما ازغ فصامي زبلي ناي مصحف قدوس غويتا يسوس كريستوس تايلو زفقرن انتلو يلو زيفقر دمالو مفقار ناي مرچا غداي مخاني زاربنا زلو زصحف كوي كونكوز نغركم زلو قدسان مفقار ناي مرچا غداي كم زخونه حجي نغرنالو زفقرن انتلو قالي بمهلاو فقرو يغلص يزبلنا زلو كمز مزغبر نحنا اننا بوين كنفقروينا كمز تزي غيركا غن فقر ابو اباخا يحدرني منفس قدوس اباخا يحدرني يسوس كازفقرن انتلو قالي هليو ابوي دما يفقرونا ابو نمص ابو خا محدر نغبرينا ابو يوحنس 15 كينا خنا نبب كولنا دما كمتي انا تزاز ابوي زحلخو يبل غويتاي زبل زلو افقرون صنئ زلخو كمو خانسخاتكم تزازيتي انت حلخو افقري تصنئيكم قالو كنحلو كولنا نزل عالم موت اي نرئنينا امين نزل عالم موت اي كنرئنينا قالو كنحلو كولنا ابو يفقرنا ابون ودن دما نابانا يمصو ابانا دما محدر يغبرو امين قالو كنحلو كولنا افقر غويتا نصنئ مالتي كبرن يسوس يهون اب قطر 7 تايبلسي اتزحب كان زبله كله كابخا مخانو حج فلطو تزحب كان قال حبكم نساتهم تقبلوا انا خابخا هم زوصاخو دما بحق فلطو نسخاهم زلاكانون امنوا يبلنا ابزخنن بوصناحنا قال بتدغاغامي تصحيفو زلو قال انتي اندحرينا فلطو زبل قال دق مزامرت يسوس نتي غويتا زحابهم قال كقبلوا اغزابير ابو خم زلاخون كامنو زغبروم انتي اندحرينا اتبزعبا يسوس فلطو فلطاتي امين يسوس غويتا اب قدر 9 تايلو انا مانتو من علخو ناتكايممو مانتي ازوم زحاب كان نمبر مانت عالمسي ايلمننيلو ابز غويتا بزعباتهم ناتو كمالد كولوينا ابزن رئيزلنا امين ليقا كاهن يسوس بزعباتهم ناتو زخونو كاتت كولو كمالد كولو انترسيد كغبر كولوينا نرئيزلنا يسوس غويتاي اب قداماي تيموثيوس ميراف 2:5 تايبلسي مالت املاح حدا بينو يمو اتي امونغو املاخن سبن زلو ما اخلايون اتسب كريستوس يسوس حدا بيني يبلنا امين ازيم بعار سلا اتوم دق مزامرتو امونغو املاخن امونغو توم دق مزامرتون كوينو زمالد زلو يسوس كريستوس غويتاي هجونا انا بسماي كوينو زمالدنا زلو ازبروه غويتاي يسوس غويتاي ابراهيم شمونت قطر 6 ابراهيم 15 ابراهيم 12 اسرائيل باتن كنا نبب كولنا دما تمساسالي حساب نركب انت يبلنا حج غدا نسو ما اخلاي التحيش تصفات تسرتت زبلص كيدانون كم زخونه كسع كند زبلص اغلغلوت رخبه بلنا ابراهيم 8:6 ابراهيم 9:15 دما بزي مغنيات زيو كابتي اب قداماي كيدان تغبره ابسا نمدحان زخون موت مسكونه اتوم صوعات نتا تصفا ناي زلعلم رستم انت خرخويلو نسو ما اخلاي حدش كيدان زخونه يسوس غويتاي ابراهيم 10:14 ون ناب يسوس ما اخلاي حدش كيدانن نابتي كابدم ابل زحايز زارب منصاق دمن بصيحكم اللهم يبلنا امين ناب قدما يوحنس مراف 2:1 كيدان نبب كلنا دما انت يبلنا اتوم دقه حطات من انت هيتغبرو از صحفلكم الله حدا كو حطات زغبرتلو طبقا بابو اللونا نسو يسوس كريستوس تصادق يبلنا اذا نبو صناحنا قال يسوس ليقا كحنا طبقانا خم زخونه يو بغلص زاربنا زلو خبر نغويتا يكون امين اب سماي طبقا لنا امين اب سماي سلينا زمالد علنا ام مدر دما كم فؤاد املاح غيرو زقاتت منفس قدوس مسان الله يسوس كريستوس اب سماي يسوس علنا اب زمدر دما እግዚአብሔር ስሙ ይባረክ መንፈስ ቅዱስ مسان الله يسوس غويتاي اب قطر 10 دما غويታን ታይሉ ኩሉ ናቴናትካዩ ናትናትካው ናተዩ አነውን አባታቶም ከበርኩ ይሉ እዚ ቃልታይ ዘሪኤና ናቦን ወድን ሓድነትን ይዘሪኤና እዚ ክፍል ዝንታይ ዘሪኤና ቅዱሳኔ ኩሉ ናቴናትካዩ ትናትካው ናተዩ አነውን አባታቶም እንታይ ገበርኩ ይሉ ጎይታ ከበርኩ ይሉ
እግዚአብሔር ስሙ ይባረክ እዚ ቃል እንታይ ዘርኤና ከም ትኽብሎ ጸናሕኩ ንያቦን ወድን ሓድነት ይዘርኤና ክብርን ሽሙ ይኹን አሜን ጎይታ ኢየሱስ ኣብ ቁጥር 4 ጽቡቅ ጌርኩም ስምዑኒ ቅዱሳኔ ኣነ ነቲ ገብሮ ዘሓብካኒ ግብሪ ፈጺመ ኣብ ምድሪ ኣኽበርኩ ኻይሉ ነይሩ ሃቀይ ኣብ ቁጥር 10 ድማ እንታይሉ ኩሉ ናተይ ናትካዩ እትናትካውን ናተዩ ኣነውን ኣባታቶም ከበርኩ ኢሉ ነፍስ ወከፍና ነታ ኣባታቶም ከበርኩ ትብል ቃል ነስምረላ ጎይታ ንእግዚአብሔር ኣቦ ከመይ ጌርዩ ኣብ ምድሪ ኣኽቢርዎ እንድሕር ኢልና ነቲ እግዚአብሔር ዝሓቦ ግብሪ ብምፍጻም ያኽቢርዎ ሃቀይ ስለዚ ኣነውን ኣባታቶም ከበርኩ ክብል ኮሎም በኣር ንሳቶምን ነቲ ክገብርዎ ዘሎም ነገር ከም ዝገብሩን በዚ ኸኣ ንሱ ኣብኦም ይኸብር ከም ዘሎ እዩ ኣብዚ ጎይታ ኢየሱስ ዝዛረብ ዘሎ ኢየሱስ ክርስቶስ ጎይታ ህይወትና ንጎይታ ክብሪ ዘምጽእ መዓስዩ እንድሕር ኢልና ኣነ ንስኻትኩምን ከምቲ ዝተባሃልናዮ ክንገብር ኮለና ከምቲ ጎይታ ዝደልየና ኮይና ክንመላለስ ኮለና ጥራይ ኢየሱስ ክርስቶስ ጎይታ ብምእዛዝ ናይ ጎይታ ዝኸብር ኣብ ካብ 11-13 እንታይ ብልሲ ደጊምሲ ኣነ ኣብ ዓለም ኣይነብርኔ ንሳቶም ግና ኣብ ዓለም ኣለው ኣነውን ናባኻ መጽ ኣለኹ ቅዱስ ኣቦይ ነዞም ዝሓብካኒ ከማና ሓደ ምእንቲ ኾኑ ብስምካ ሓልዎም ኣነ ምሳታቶም ኣብ ዓለም ከለኹ ብስምካ ሓለኹዎም ነዞም ዝሓብካኒ ተኸናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይተ ሓደ ወዲ ጦፍኣት ካባታቶም ዝጠፍአ የልቦን ሕጅግና ናባኻ መጽ ኣለኹ ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም ዛረብ ኣለኹ ኢሉ ጎይታ ኢየሱስ ኣብ ቁጥር 11 እንታይ ኢሉ ቅዱስ ኣቦይ ነዞም ዝሓብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ኢሉ ኣብዚ ጎይታ ኢየሱስ ብዛዕባ ስምረት ብዛዕባ ሓድነት ብዛዕባ ሕብረት ደቀ መዛሙርቱ ክጽልይ ኮሎ ኢና ንርኢ ዘለና አሜን ኣብዚ ዘመን ዘልየና ነገር እዚ እግዚአብሔር ስሙ ይባረክ ኣብዚ ዘመን እዚ ኣበርቲዕና ክንጽልዮ ዝግባአና ነገር እንታይ እንድሕር ኢልና ብዛዕባ ሕብረት ብዛዕባ ሓድነት ብዛዕባ ሰሚርካ መስራሕ እግዚአብሔር ስሙ ይባረክ ጎይታ ኢየሱስ ኣብዚ ዝጸልዮ ጸሎት ኩሉ ሰዕ ክንጽልዮ ዘሎና ጸሎት እዩ ምክንያቱም ሕብረትና ሓድነትና ስምረትና ዘይፈቱ ጸላኢ ስለዘሎና ማለት እዩ እትናትና ሓድነት ንጸላኢ ከም ዘይሰርሕ ዝገብሮ እትናትና ሓድነት እትናትና ናተይናታትኩምን ጥርናፈ ውሕደት ሲ ጸላኢ ብሓድነትና ጥራይ ዝፈርስ ነገር ብዙሕ ኣሎ እግዚአብሔር ስሙ ይባረክ ንዓና ዘይተገልጸልና ነገር ብዙሕ ኣሎ ጸላኢ ኣብዚ ዘመን እዚ ንቤተ ክርስቲያን ከመይ ጌሩ ኣዳኺምዋ ዘሎ እንድሕር ኢልና ነቲ ሕብረት ቅዱሳን ፋሕ ብምባል ኣብ ናሓድሕድና ስምረት ከይህልወና ምቅብባል ከይህሉ ብምግባር እዩ ስርሑ ዝሰርሕ ዘሎ ጎይታ ኢየሱስ ኣብዚ ኣብ ጸሎት ይጸልዩ ንሕናውን ብዛዕባዚ ኢና ኩሉ መዓልቲ ክንጽልይ ዘለና ዝገርመኩም ሰይጣን እንድሕር ኣባይን ኣብዮብን ዘይምርድዳ ፈጢሩ ሓድነትና ፈሓቢልዎ ካሊ ምንም ነገር ክገብር ኣይድልዮኒ ኣነን ኢዮብን ተጸለና ሰማይ ዕጹይ ዝኽፈት ነገር የለን መብዛሕቲ ክርስቲያን በቃ ከምዚ ዝስማዕ መስል ትጸሎት ክጽልይ ኮሎ አንገረር ክብል ኮሎ ዝስማዕ መስል ኖ መጀመርታኮ ዘለካ ሽግር ፍታሕ ይዝብል ዘረባ ጥራይ ዝኸውን ቅዱሳን ኣብ ቤተ ክርስቲያን ሰይጣን በዚ ብጣዕሚ ረቂቕ ስለዝኾነ ንሰዓረን ሮያልን ፋሚሊ እንድሕር ኣተሓሒዝዎ እኹሊ ነቲ ቤተ ክርስቲያን ናይ ምእሳር ሓይል ኣለዎ ትፈልጡ ዲኹም ብሰንኪ ወዳት ሰባት በረኸትና ኩሉ ከተሓዝ ከም ዝኽእል ብፍላይ መራሕቲ ተኾይኖም ድማ ኣብ መራሕትና ሰማያት እንድሕር ተዓጽዩ ፊኒሽ ኣኺሉካይ በረኸት ኣይመጽኒ ንሓሲ ዝኸውን ምክንያቱም ፕሪንሲፕል ኣሎ እግዚአብሔር ብፕሪንሲፕል ሰርሕ ኣምላኺ ከምቲ ካብ ናይ ኣሮን ጭሕሚ ዝፈስስ ንታሕቲ ዝብሎ መራሕቲ ወሰንቲዮም ስለዚ ስለ መራሕትና ክንጽሊ ምእንቲ በረኸትና ክንብል ምእንቲ ናትና ነገር ካይተሓዝ ክንብል ምእንቲ ቶም ዘገልግሉና ምእንቲ እቶም ኣብ ከባቢና ዘለው ምእንቲ ኣሕዋትና ናሓትናን ክንጽሊ ይግባአና ምእንቲ ገዛእ ርስና ክንብል ማለት እዩ እግዚአብሔር ገጹ ካይመልስ ኣባና ማለት እዩ ኣብ ግብረ ሐዋርያት 1:14 ኣብ ግብረ ሐዋርያት 4:32 ከይድና ክንንብብ ኮለና ከምዚ ይብል እንታይ ይብል እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣደ ኢየሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም እንታይ ገብር ነይሩ ይጽልዩ ነይሮም እታ ሓቢሮም ይጽልዩ ነበሩ ትብል ኣስምሩላ ሓቢሮም ማለት በሓድነት ተሰማሚዖም እግዚአብሔር ይባረካ ኢዮባ ተሰማሚዖም with one accord እንታይ ይብል ኣብ ምዕራፍ 4:32 እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ one heart one mind አሜን ብሁሉ ብርክ ነበሩ ሞ ሓደ ኳ ካብ ገንዘቡ ዝናተዩ ዝብል ኣይነበሩን ብዙሕ
ብዙሕ ሰብ ዝገርመኩም እግዚአብሔር ምሕረት ይግበር እግዚአብሔር ካብዚ ንዋታዊ አተሐሳስባ እግዚአብሔር ይውጻና ዝገርመኩም እነዚህ ጥቅስ ተጠቂስካ እቶም ቁርብ ገንዘብ ዘለዎም ገንዘብ አምጽዎ ሓቡ አረክቡ ዝበሃሉ ይመስሎምሞ ይፈርሕዎ ነዚ ጥቅስ ኖ መንሓቲቱካ ኣብ ሓድነት ይዝልቀቅኮ ሰባትኮ بفقادهم يوم نتزلوا من بيت ክርስቲያን ዘምጹ ነይሮም መንደኸብዶም ጠዊቁዎም ኩሎም ሓንቲ ልብን ሓንቲ ነፍስን ነበሩ ብለና እዚ ሓድነት እዚዩ ካል ነገር ከም ዝልቀቅ ዝገብር እዚ ሓድነት እዩ ሓደ ሰብ ንኻል ሰብ ክነብር ዝገብሮ እግዚአብሔር ስም ይባረክ እዚ ዓይነት ስምረት እዩ ካብ ገዛ ርስኻ ዝወፀ ህይወት ክትነብር ዝገብረካ እግዚአብሔር እዚ ህይወት ይሃበና እግዚአብሔር በዚ ህይወት እዚ ይባረከና ነታ ከብ ኮሩ ሓቢሮም ይጽርልዩ ነበሩ ዝብል ቃልን እቶም ዘአመኑ ኩላቶም ሓንቲ ልብን ሓንቲ ነፍስን ዘበሩ ዝብል ቃል ነስምረላ እዚ ውጽኢት ናይ ጎይታ ኢየሱስ ጸሎት እዩ ጎይታ ኢየሱስ ኣብ ምዕራፍ 17 ነዚ ጸሎት ይጸሊ ቅዱስ አቦይ ነዞም ዘሓብካኒ ከማና ሓደ ምእንተ ኾኑ ብስምካ ሓልዎም ኢሉ ጸልዩ አቦ ድማ ጸሎት ኢየሱስ ሰሚዑ ነዚ ሓድነት ሓልዎ እግዚአብሔር ስሙ ይባረክ ሓድነትና ብጸሎት ቀንዲ ዝሕሎ እግዚአብሔር ይመስገን እግዚአብሔር ክህልወና ኣለዎ እግዚአብሔር ምስጥራት ገልጸና ኣለዎ እግዚአብሔር ፍሕሶ ጸላይታት በቃ ክገልጸልና ክእል ኣለዎ ነዚ ድማ ምስንጽሊ ገጽ እግዚአብሔር ምስንርኢ ጥራይና ነዚ ነገር ዘህንረኽቦ ንኽእል ማለት ካብዚ ቃል ንመሃሮ ነገር ታይ እንደህርኢልና ሓድነትና ክሕልው ኩሉ ሳኽን ጽሊ ከም ዘለና ኢና ንመሃር ኢየሱስ ጎይታ ኢየሱስ ኣብ ቁጥር 12 እንታይሉ ኣነ ምሳታቶም ኣብ ዓለም ኮለኹ ብስምካ ሓለኽዎም ነቶም ዝሓብካኒ ተኸናኸንክዎም እቲ ጽሑፍ ምእንቲ ክፍጸም ብዘይቲ ሓደ ወዲ ጥፍኣት ካባታቶም ዝጠፍ የልቦን ደቀ መዛሙርት ኢየሱስ ጽቡቅ ጌርኩም ስምዑኒ ኣብ ጉዕዞኦም ብዙሕ ሓጎጽ ነይሩ ሓቀይደ ቅዱሳን ኣብ ንሓድሕዶም ብዙሕ ምፍላያት ምኩራያት ነይሩ ጎይታ ግን የላልዮ ስለዝነበረ ነቲ ጸጸኒሑ ዝቕልቀል ዝነበረ ናይ ዳቢሎስ ሓሳብ እናፍረሰ ሓድነቶም ከም ዝህለው ገይሩ እግዚአብሔር ስሙ ይባረክ አሜን ሕጂ ግና እታ ናባቦ ዝኸደላ ጊዜ ከም ዝበጽሐ ስለዝፈለጠ ነዚ ሓላፍነት ናብ እግዚአብሔር አቦ ከሰጋግሮ ኾሎይና ንሪ ኢየሱስ ጎይታ ቅዱሳን ኖን ቤተ ክርስቲያን ክልተ ሰባት ተሰማሚዖም በሐንሳብ ክስጉሙ አይክእሉን ኣብ ትንቢት ዓሞጽ 33 ከምዚ ዝብል ቃል ኣሎ ክልተ ሰባት እንተ ዘይተሰማሚዖም በሓደ ይመላለሱ እዮም ኢሉ ይሓትት can two walk together unless they agreed ኢሉ ክልተ ሰባት እንተ ዘይተሰማሚዖም በሓደ ክጓዓዙ ይኽእሉ ድዮም ኖይ ትመልሲ ኖይ አይመላለሱን የምትመልሲ ስምረት ሕብረት ሓድነት ኣዝያ ገዳሲ ነገር እዩ እዚ ስለዝኾነ ኸኣዩ ኢየሱስ ብዛዕባ ሓድነት ናይ ደቀ መዛሙርቱ ጸሊ ኣነ ንስኻትኩምን ስለ ሓድነትና ክንጸሊ ኣዝዩ አገዳሲ እዩ እዚ ናይ ነፍስ ወከፍና ሓላፍነት እዩ ንጸሊ ጎይታ ኢየሱስ ክርስቶስ ብነገር ኩሉ ይባረኩም ጸጉ ይብዛሓልኩም ጸሊና ክንውድኢና ተባረኹ ለይ ኩላትኩም እዳኩም አልዕሉ